ብምቕጻል ንኡስ መደብ ዘዋሪት ካሜራ ተቐሪባ ኣላ። ዘዋሪት ካሜራ ንሎሚ ብዛዕባ ምህዞን ሰንዓን ገለ ክትብለና እያ። መንእሰያትና ኣብ ምህዞን ሰንዓን ክነጥፉ ካብ ዝጅምሩ ሓጺር ግዜ ኣይኮነን ተቖጺሩ ዘሎ። ኣብ ፌስቲቫል ኤርትራ ዝግበር ምህዞን ሰንዓን ድሕር ተዓዚብና፣ መንእሰያትና ኣብ ከመይ ዝበለ ደረጃ ናይ ምህዞን ሰንዓን መሃዝነትን በጺሖም ኣለዉ ክንርዳእ ዘጸግም ኣይኮነን። ነዚ ቆላሕታ ብምሃብ እምበኣር ንዕኡ ንምዕባይ ማለት እዩ። ኣብታ መዲና ኩሉ ሞያታት ዝኾነት መደበር ሓደ መደብ ተዳልዩ ቀንዩ፣ ነዚ ምህዞን ሰንዓን እዚ ቆላሕታ ዝገበረ ማለት እዩ። እንታይ ዓይነት መደብ እዩ ነይሩ? ኣብ መንእሰያት ከ እንታይ ዓይነት ጽልዋ እዩ ፈጢሩ ዘሎ? ብሓባር ንተዓዘቦ። ናብኡ ከስግረኩም። ምዕባለ ሃገር ብዝተፈላለየ መንገድታት ክግምገም ይከኣል። ሓደ ካብቶም ብዙሓት ከኣ ምስ ቴክኖሎጂ ዝተተሓሓዘ እዩ። ነቲ ካልኦት ሃገራት በጺሐንኦ ዘለዋ ምዕባለ ንምብጻሕ ኣብ ሃገርና ጻዕሪ ዝበዝሖም ናብ ምዕባለ ዘምርሑ ስርሓት ምህዞን ሰንዓን ብብዙሓት መንእሰያት ክቐርቡ ንዕዘብ ኢና። ምህዞን ሰንዓን ዝበለጸ ጠመተ ተዋሂብዎ ኣብ ዝተፈላለዩ ዞባታት ሃገርና ንኹሉ ብማዕረ ንምስታፍ ተባሂሉ ግዜን ቦታን ብምውሳን ብዝሒ ዘለዎም ምርኢታት የቕርቡ እዮም። ኣብ ዝሓለፉ ሰሙናት እውን በቲ መሃዝነት መንእሰያት ንመሰረት ምዕባለ ዝብል ቴማ ንኽልተ መዓልታት ኣብ ቀጽሪ ተባላሓትነትን ፈጠራውነትን ዝኾነት መደበር ዝተፈላለዩ ስርሓት ሒዞም ዝመጹ መንእሰያት ስርሓቶም ኣቕሪቦም እዮም። እዚ ምርኢት ናይ ምህዞን ሰንዓን ብሃማመተኤን ብዙሓት መሻርኽቱን ዝተወደበ ኮይኑ፣ በብግዜኡ ኣብ ዝተፈላለዩ ዞባታት ሃገርና ክካየድ ቀንዩ። መዛዘሚ ናይቲ ዝቐነየ መደብ ድማዩ ከም መጀመሪ ንቐጻሊ ዕዮታት ንክኸውን ብድምቕ ዝበለ መልክዕ ኣብ መደበር ዘካይድዎ። እቶም ናይ ምህዞን ሰንዓን ስርሓት ሒዞም ዝቐረቡ ብዝሒ ዘለዎም ብምዃኖም፣ ኣብ ነብሲ ወከፍ ውድድር ዕዉታት ብምፍላይ ተዳልዩ። ንስርሓቶም ከኣ ባጀት ብምስላዕ ኣብ ባይታ ወሪዱ ንኽስርሓሉ ሓሊኑ ዝተኻየደ ዕዮ እዩ። እቲ ዕላማ ናይዚ ምርኢት ንዝቐረቡ ስርሓት ባይታ ንምኽፋትን ነቶም ብሕጂ ስርሓት ሒዞም ዝቐርቡ መንእሰያት መተባብዕን ንመጻኢ ዝበለጹ ስርሓት ሒዞም ንኽቐርቡ ምዃኑ እውን ኣዳለውቲ ናይዚ መደብ ይገልጹ። ዝቐረቡ ዕዮታት ንመዓልታዊ ህይወትና ዘቕልሉ እዮም። እዚ ምርኢት ድማ ንቐጻሊ ኣብ ባይታ ዝውዕለሉ መንገዲ ንኽህሉ ካብ ዘተባብዑ መንገድታት ብምዃኑ፣ ገለ ካብቶም ዝቐረቡ ዕዮታት ናባኹም ክነብሎም። መጀመርያ ሽመይ ክብሮም ዑቕባዝጊ ይበሃል። ካብ ትካል ወረጃ እየ መፅየ። ንሎማዓንቲ ኣቕሪብናዮ ዘለና ከዓ እዚ ናይ ብኦልዮ ብርሻቶ ወይ ዝተጓሕፈ ዘይቲ ዝሰርሕ ምድጃ፣ መጎጎ፣ መቕሎ ዝተፈላለየ ሒዝና መፂና ኣለና ማለት እዩ። ሕጂ እቲ ትካልና ትካል ወረጃ ኣብ ናይ ፀዓት ቆጣቢ እቶናት ኣብ ምስራሕ ኢና ትነጥፍ። ሕጂ ናይ ዕንጨይቲ ቆጣቢ መጀመርያ ሰሪሕና 75 ሚእታዊት ቁጠባ ዘለዎ፣ ስቲል እታ 25 ሚእታዊት ግን ክትጎድል ኣለዋ። ምክንያቱ እቲ ኣግራብና እንዳበረሰ ስለ ዝኸይድ ዘሎ። ካብዚ ምጋስ ከዓኒ ካብ ዝጓሓፍ ነገር ብምንታይ ክስራሕ ክእል ኢለ ከዓ እዚኣ ሓሳብ እዚኣ መፅያ ማለት እዩ። ሕጂ እዚ ሙሉእ ሙሉእ ኦልዮ፣ እዚ ናይ መኪና ዝጓሓፍ ዘይቲ እሱ እዩ ዝጥቀም። ንመግብና መስርሒ ክንጥቀመሉ ንኽእል ኢና። ከምዚ ንሪኦ ዘለና እቲ ሓዊ ብርቱዕ ሓዊ ኣለዎ። ንመጎጎ ክንጥቀመሉ ንኽእል ኢና፣ ንመቕሎ ከዓ ክንጥቀመሉ ንኽእል ኢና ማለት እዩ። ሕጂ እዚ ፕሮጀክት እዚ ክልተ ጥቕምታት ኣለዎ። ሓደ እቲ ኦልዮ ዝጓሓፍ ነገር ስለ ዝኾነ ብሕሱር ዋጋ ወይ ብጥርሑ ክንረኽቦ ንኽእል ኢና። ስለዚ ወፃኢታትና ነውሕድ ኣለና ማለት እዩ። ካልኣይ ከዓ ነቲ ኣከባቢ ከዓ ካብ ብከላ ነድሕኖ ኣለና። ምክንያቱ ኦልዮ እንድሕር ስቕ ኢልካ ኩዒኻዮ ኣከባቢ ይብክል እዩ። ኣብ ማያዊ ኣካል ተኣትዩ እውን ኣዝዩ በካሊ እዩ። ኣብ ሓደ መፅናዕቲ ዝገበርዎ ሕጂ 1 ሊትሮ ኦልዮ ክሳብ 1 ሚልዮን ሊትሮ ማይ ክትብክል ትኽእል እያ። ምክንያቱ እንታይ እዩ፣ እቲ ዘይቲ ምስ ኳዕኻዮ ብላዕሊ ፀብለል እዩ ዝብል። ስለዚ ኦክሲጅን ካብ ላዕሊ ንታሕቲ ንኸይሰጋገር ይዓግት ማለት እዩ። ኦክሲጅን እንተዘየለ ከዓ ህይወታውያን ኣብ ትሕቲ ማይ ክነብሩ ይክእሉን እዮም ማለት እዩ። ሕጂ በዚ ነቲ ኣከባቢ ንጠቕሞ ኣለና፣ በቲ ሓደ ከዓ እቲ ተጠቃማይ ከዓ ብሕሱር ወፃኢታት ይጥቀም ኣሎ ማለት እዩ። ብኡ ጌርና ከዓ እቲ ጓሓፍና ከዓ ነወግዶ ኣለና ማለት እዩ። ሕጂ እዚ እንድሕር ደኣ ከምዚ ጌርካ ወፃኢታትካ ከተጉድል ኢኻ። ኣብነት ኣብዚ ሕጂ ናይ ፀብሒ ወፃኢታትካ ተድሕን ኣለኻ ካብቲ ንጋዝ ትገብሮ ነበርካ ወፃኢታት። ኣብ ሳት እንድሕር ደኣ ርኢና መቕሎ ኣለና። ሕጂ ኣብ ባህልና እንድሕር ርኢናስ መርዓታት ክህሉ ከሎ ገለ ንቅጫ መሰንከቲ ብዙሕ ዕንጨይቲ እዩ ዝሃልኽ። ክንደይ ኣግራብ ይቑረጽ ኣሎ ማለት እዩ። እዚኣ ግን ብኦልዮ ስለ ዝሰርሕ ሓንቲ ጃሎን ኦልዮ ጌርካ ናይ ዘድልየካ ነገር ክትስንክት ትኽእል ኢኻ። ሕጂ ኣከባቢ ኣግራብ ካብ ምቑራጽ ነድሕን ኣለና። ንባዕሉ ዋጋ ናይ ዕንጨይቲ እውን ክቡር እዩ። ወጻኢታት ከኣ ነድሕን ኣለና ማለት እዩ። ሙሉእ ሽመይ ፌበን ብርሃነ ይበሃል። እዚ ሓወይ ድማ ከኣ ተስፋኣለም በየነ ይበሃል። ስርሓት ክኢላ መጎጎ እዩ። ሒዝዎ መጺኡ ዘሎ ድማ ከኣ እዚኣ ብዕንጨይትን ብፈሓምን ትሰርሕ ፎርኖን ምድጃን እያ። እዚኣ ስርሓት እዚኣ ኣብዚ ዕንጨይቲ ምስ ገበርካላ ልክዕ ናቱ ረስኒ ምስ ገበረልና ማለት እዩ። እዚ ሓፂን እዚ ሙቐት ምስ ፈጠረ ናቱ ፀብሒ ዝሰርሓሉ ማለት እዩ። በቲ ናታሹ ማለት እዩ። ልክዕ እቲ ዕንጨይቲ ፈሓም ምስ ኣውደቐልና ድማ ከዓ በዚ ኣሎ መተሓላለፊ ብኡ ኣተሓላሊፍና ድማ ከዓ ናብዚ ምፂና ድማ ከዓ ከም ፎርኖ ንጥቀመላ ማለት እዩ። ዝኾነ ዓይነት ንጥቀመላ ማለት እዩ፣ ዓፂና ማለት እዩ። ከም ፎርኖ ንጥቀመላ። እወ። ልክዕ ድማ ከዓ ናቱ መውፅኢ ኣለዎ ናይቲ ሓኾሙሽቲ ማለት እዩ። እቲ ቀንዲ ዕላማ ድማ ከዓ እንታይ እዩ? ኣብ ገጠራት ዝርከቡ ኣሕዋትና ዝኾኑ ማለት እዩ፣ ኣዴታትና ገለመለ ካብ ብትኪ ዒግ ካብ ዝብላ ከም ኣድሓነ ተጠቂምና ድማ ከዓ ብቕልልን ብፅፉፍን መንገዲ ድማ ከዓ ኣዳሊናያ ማለት እዩ። እዚ ሓፂን እዚ ብፊስቶ እዩ። ፊስቶ ብቐረባ ንረኽቦ ነገር እዩ ማለት እዩ። ቀፃልነቱ ድማ ከዓ ንምዕባይ ድማ ከዓ ብሓፈሻ ከምዚ ሃልኪ ዘይርከቦ ጉልበትካ ኣሽም ዘይገብሮ ኣፅፍ ኣቢልካ ከመይ ቢልካ መግብኻ ትኽሽን ማለት እዩ። እዛ ሒዘያ መፅየ ዘለኹ ሃይድሮሊክ ሮቦት ትበሃል፣ ብፃዕቂ ማይ ትሰርሕ ማለት እዩ። እዚኣ ጥቕማ ከዓ መጀመርታ ካብ ብከላ ኣየር ንከላኸል ማለት እዩ። ካልኣይ ከዓ፣ ሕጂ ንሪኤን ዘለና ሕጂ እዞም ኮንቴነር ሓፍ ዘብላ ብዙሓት ትኪ የውፅኣ ማለት እዩ። እቲ ትኪ ሕጂ ኣብ ብከላ ኣየር ይገብር ኣሎ። እዚኣ ግን ኣብ ኮላ ብሃይድሮሊክ ሲስተም ጥራይ ማለት እዩ። ኣብቲ ዝለዓለ ደረጃ ምስ በፅሐት ከዓ እዚ ገይረ ኣለኹ ብማይ እንድዩ ብዘይቲ ጌርና ክንሰርሕ ኢና ማለት እዩ። መጀመርታ ነዚ ዕድል እዚ ስለ ዝሃብኩምኒ ኣዝየ የመስግን። ሽመይ ዮቤል ዮሃንስ ይበሃል። ዝመጽኹሉ ቤት ትምህርቲ ከኣኒ ቤት ትምህርቲ ኣማኑኤል። እዘን ሕጂ ሒዘን መጽየ ዘለኹ ክልተ ፕሮጀክትታት እየን። እታ ቀዳመይቲ ፕሮጀክተይ ኒው ቴክኖሎጂ ኦፍ ኤርትራ ትብል፣ እታ ካልኣይቲ ፕሮጀክተይ ከኣኒ ስፓይ ፕሮጀክት እያ ማለት እዩ። እታ መጀመርታ እታ ኒው ቴክኖሎጂ ኦፍ ኤርትራ ትብል፣ ኣብ ክልተ ዕላማታት ተመርኪሰ እያ ተሰሪሓ። እቲ ቀዳማይ ዕላማ፣ ምስ ግሎባል ዋርሚንግ ዝተሓዝ፣ እቲ ካልኣይ ከኣኒ ምስ ኤሌክትሪካዊ ጸዓት ዝተሓሓዝ እዩ ማለት እዩ። ሕጂ እቲ ግሎባል ዋርሚንግ ማለት፣ ክንትርጉሞ ከለና ብእንግሊሽ the increase of amount temperature in the atmosphere ማለት እዩ። ብትግርኛ ከኣኒ ዓለማዊ ዋዒ ክንብሎ ንኽእል ማለት እዩ። እቲ ዝቐረበ መደብ ካብ ዝሓለፉ ምርኢታት ዝፈልዮ ነገር እንተሎ ኣብ ቀጽሪ መደበር ምክያድ እዩ። በዚ መንገዲ እውን ነቲ ኣብ ናይ ምህዞን ሰንዓን ስርሓት ምክያድ ዝነጥፍን ንገለ ካብቶም ተወዳደርትን ብዛዕባ ኣብቲ ቦታ ምክያዱ ገለ ክብሉና ተወኪስናዮም ኣለና። ኣብ ምብጋሳ እዛ ሕጂ መሪጽናያ ዘለና ቦታ ኣጋጣሚ ኣበይ ንገብራ ኣለና? ኣብ መደበር ንገብራ ኣለና። መደበር ምግባር ማለት ንኹሉ ሰብ ናብዚ መደበር ክመጽእ ከሎ ጥበብ ሒዙ ክወጽእ ከም ዝኽእል ክንፈጥር ደሊና ኢና ኣብዚ ቦታ ጌርና ዘለና። ብፍላይ ክንተኽሎ ከለና ጀሚርና ድማ ብምሉእ ሰብ ከኣ ተሳታፋይ ንክኸውን ከኣ መብጽዕኡ እንዳሃበ ከይዱ ኣሎ። ኣብዚ መጀመርታ ክንተኽሎ ከለና ካብ መጀመርታ ማለት እዩ። እዚኣ መጀመርያ መደበር ክትግበር እያ ምስ ተባህለት ብጣዕሚ እየ ተሓጒሰ። ምኽንያቱ ኩሉ ሰብ ከም ዝፈልጦ ሲ መደበር ናይ ጥበብ ቦታ እዩ፣ ናይ ፈጠራውነት ቦታ እዩ። ሕጂ ኣብዚ ምኽዋኑ ሓደ እቲ ናይ ጥበብ ቦታ ኣለና ኢልካ ነቲ ሰብ ናብዚ ሒዝካዮ ትመጽእ ኣለኻ ማለት እዩ። ኣብዚ መጺኡ እውን ብዙሕ ነገር ክርኢ እዩ። ካልኣይ ነቶም ኣብ መደበር ዘለዉ እውን ሓደ ሞቲቬሽን ክኸውን የለን። ሕጂ ዝበዝሑ እንታይ እዮም ናይ መደበር በቲ ሓፈሻዊ ድርዮ ማለት እዩ ሰሪሖም ዝሽየጥ ነገር እዮም ክሳይ ዝገብሩ። ዋላ ሕጂ ጽቡቕ ምህዞ ሰሪሖም ናብዚ ምርኢት ንዓና ይውሰድ ኢልካ ናብ ምርኢት ኣይወስድዎን እዮም። ሕጂ ከምዚ ዓይነት እንድሕር ደኣ ሪኦም ግን እቲ ዘለዎም ስራሓት ንህዝቢ ክላለየሎም፣ ዋላ መሸጣ ንክረኽቡ ገለ እውን ኣዝዩ ሓጋዚ እዩ። ዋላ እቲ ተማሃራይ እውን ኣብዚ ከምዚ ተዓዲሞም ዘለዉ ክመጽእ ከሎ፣ ሓደ ስእሊ ክስታይ ይገብረሎም እዩ። በዚ ገለ ነገር እናተሰርሐ ክመጽእ እዩ። ኣብዚ ኸኣ ገለ ምርኢት ክርእዩ እዮም። ስለዚ ቀሊል ነገር ኣይኮነን። ኣዝዩ ጽቡቕ፣ ጽቡቕ ሓሳብ እዩ። ጽቡቕ ሓሳብ። ዝቐረቡ ናይ ምህዞን ሰንዓን ስርሓት ኣብ ዝተፈላለዩ ዞባታት ዝተሸለሙን ብሉጻት ስርሓት ሒዞም ንዝቐረቡን ብምዃኖም ሓደ ካብቲ ሓደ ፈሊኻ ክትመርጽ ዘሸግር እዩ። ልዕሊ ኩሉ ድማ ዕድመ ገደብ ዘይብሉ ብምዃኑ ሓሳቦም ብዝበለጸ ኣብ ባይታ ንኽውዕል ዝሕግዝ መንገዲ እዩ። ስመይ ጸጋ ኤልያስ ይበሃል። ኣመሓዳሪት ንኡስ ዞባ ሰምበል እየ። ብመደብ ሃማመተኤ ዞባ ማእከል ዘዳለውዎ መሰረት፣ እዚ መደብ ናይ ምህዞን ሰንዓን ተዓዲምና ኢና ኣብዚ ንርኢ ዘለና። ኣብዚ ንሪኦም ዘለና ተማሃሮ ብጣዕሚ ካብ ንእስነቶም ጀሚሮም ክእለቶም ዘለለይሉ መደብ ስለ ዝኾነ ብጣዕሚ ኣድኒቐዮ። ክትግምቶም ዘይትኽእል ቆልዑት፣ ንኣሽቱ ቆልዑት፣ ስቕ ኢልካ ንሕናሲ ንቆልዑት ብዙሕ ዕድል ኣይተለምደን ኣብዚ ሕብረተሰብ። ተጻወት ናይ ዓበይቲ እዩ፣ ንዓኻ ኣይምልከትን እዩ፣ ገለ እንዳበልካ ትግስጾም ዝነበረት ኣተዓባብያስ ይገርመካ። ቆልዓሲ ካብ ብንእሽትኡ ጀሚሩ እቲ ናቱ ታለንት፣ ነቲ ናቱ ክእለት እንድሕር ኣለልይዎ፣ ክሳብ ክንደይ መሃዚ ከም ዝቕየር ይረኣየካ። ኣብዚ ንኣሽቱ ቆልዑት ኣብ ዝረኣናዮምሲ ነቲ ኩሉ መዓልታዊ ኣብ ሕብረተሰብ ዘጋጥም ጸገማት ንምቅላል ካብኡ ተበጊሶም ኣዳልዮሞ ዘለዉ ብጣዕሚ እዩ ዝገርም። ከምዚ ብወረ ትሰምዖ ወይ ኣብ ቴሌቪዥን ትሪኦ ዘይኮነስ፣ ልክዕ ኣብ ገዝኦም ዝረአ፣ እዚኣ ብከምዚኣ ክትቃለል ትኽእል እያ፣ መብራህቲ ብከምዚኣ ክትቃለል ትኽእል እያ፣ ምቑራጽ ዕንጨቲ ብከምዚኣ ክትቃለል ትኽእል እያ፣ ጸዓት ብከምዚኣ ክትቃለል ትኽእል እያ እንዳበሉ ኣዳልዮሞ ዘለውስ ብጣዕሚ ዝድነቕ ነገር እዩ። ሕጂ እዚኣቶም እንታይ የሰክፈካ ግን፣ ሕጂ ኣብዚ ሪኦምና ኣለዉ፣ እቲ ምህዞታት ጀሚሮሞ ኣለዉ። ባይታ እንተዝወሃቦም፣ እቲ ቀንዲ ነገር ነዚ ምሂዞሞ ዘለዉ ምህዞ ዝቕጽሉሉን ዘዕብይሉን ቦታ እንተዝወሃቦም፣ ቀጻሊ ከኣ ምክትታል እንተዝግበረሎም። ሕጂ ከም ኤግዚቢሽን ርእይ ኣቢልካዮ ዝጠፍእ እንድሕር ኮይኑ፣ ንሶም እውን ሞራል ኣይገብሩን እዮም። ግን እዚ ተራእዩ ዘሎ ልክዕ እቲ ኤርትራዊ ኣክንዲ ብደገ ብሃርድ ካረንሲ ኣምጺኡ ዝሽምት ባዕሉ ካብ እሪራይ ጓሓፍን ገለመለን ካብ ንሱ ዝኽእሎን ኣብ ዓዲ ዝፈርን ገይሮም ከምዚ ገይሮም ነቲ መዓልታዊ ህይወት ናይ ወዲ ሰብ ናይ ሕብረተሰብ ዘቃልሉሉ ብዙሕ ነገር ርኢና ስለ ዘለና ቦታ እንተዝወሃቦም ንብል። ሃመታ ከኣኒ በዚ ኣጋጣሚ ብጣዕሚ የመስግኖም። ኩሉ ግዜ ኣብ ኣካዳሚ ጥራሕ ካብ ምድፋእ እቲ ሞያ ንባዕሉ ኣካዳሚ ተማሂርካ ቀለም ተማሂርካ እውን ንባዕሉ ሲ ንስራሕን ንምህዞን ስለ ዝኾነ ኩሉ ግዜ እዚ ጽቡቕ ዕድል ተዋሂብዎ ግምት ተዋሂብዎ ከምዚ ጀሚሮሞ ዘለዉ ቀጻሊ ክኸውን ይላበዎም። ስለ ዝተገብረልና ዕድመ ከኣ ብጣዕሚ ነመስግን። የቐንየለይ። ሽመይ እፎይታ ኣስማም ይበሃል። ዝመጻእኩሉ ቤት ትምህርቲ ቤት ትምህርቲ ሞዴል። ኣብዚ ዝተዓዘብክዋ ኣነ ሓንቲ ብናይ ንፋሳዊ ጸዓት ኮይና ትሰርሕ ኮይና ነቲ ከተማታት ልጅ ተብርሃ። እዚ ከኣ ንዓይ ከም ዝመሰጠኒ እቶም ተማሃሮ ኣበይናይ ከመይ ብቕዓት በጺሖም ከም ዘለውን ንዓና ከኣ እዚስ ኣብ ኤርትራ ከምዚ ዓይነት ነገር ተኾይኑስ ኤርትራ ዝለዓለ ምዕባለ ክትበጽሕ እያ። መጀመርታ ሽመይ ዱዓ ስዒድ ይበሃል። መጀመርታ ኣብዚ ብዙሕ ነገራት ተዓዚበ። ማራ ማስ ደስ ዘብል እዩ ኸዓ። ስለዚ ወለዲ ኸዓኒ ብዛዕባ እዚ ደቅኹም ዝገበርዎ እዚ ኩሉ ምርኢታት ንዓና ጥራይ ዘይኮነ ነቶም ብሕጂ ዝመጽእ ዘሎ ቆልዑት እውን ኣገዳሲ ንሃገርን ንኻልእ ነገራት ኣገዳሲ ምዃኑ ክሕብር እደሊ። ከምኡውን እዞም ተምሃሮ እውን ምዕዛብ ጥራይ ዘይኮነስ ነቲ ተዓዘብናዮ እውን ከነተግብሮ ከም ዘለና። ካብዚ ክግለጽ ዝጸንሐ ሓሊፉ፣ ቀንዲ ዕላማ ናይዚ ምርኢት እምበኣር፣ ነታ ሕምብርቲ ፈጠራውነትን መሃዝነትን ዝኾነት መደበር ከም ሓደ ክፉት ናይ ምርኢት ማእከል ሓሲብካ ንምትብባዕ ዝተዳለወ እዩ። ካብዚ ሓሊፉ ድማ፣ ማእከል ኢንዱስትሪን ሰውራን ሃገርና ኮይና፣ ቴክኖሎጂን ሳይንስን ዓጢቓ፣ ኣብ ህንጸትን ምዕባለን ሃገርና ተራ ብምሓዝ ጠመተ ተገይርላ ንኽትዓቢ ዝሓለነ እዩ። ብተወሳኺ፣ እቶም ዝቐረቡ ተወዳደርቲ ናይ ሓሳብ ምልውዋጥ ብምክያድ፣ ንዝያዳ ምዕባለ ድርኺት ዝፈጥር ባይታ ንምጥጣሕ እዩ። ከምዚ ዓይነት መደባት ኣዝዩ ጠቓሚ እዩ። ሕጂ ቅድም ሓደ ግዜ ተጀሚሩ ነይሩ እንድዩ፣ ካብ ቅድም ምህዞን ሰንዓን ነጢፈ እየ። ሕጂ እንታይ እዩ ድሕግዘካ? ሓደ፣ እቲ መሃዛይ ወይ ሰናዓይ ከምዚ ዕድላት ክፍጠረሉ ከሎ፣ እቲ ዘለዎ ሓሳባት የካፍል ኣሎ። ካብ ሰብ ርእይቶ ክረክብ እዩ፣ ክምዕብል እዩ። ገሊኡ እውን ኣብ ፍርያት ናይ መሸጣ ዝበጽሕ እንድሕር ኣሎ፣ እታ ፍርያቱ ኣርእዩስ ክሸይጥ ይኽእል እዩ። ስለዚ እንታይ ይገብር ኣሎ? እቲ መሃዛይ ካብ ታሕቲ ጀሚሩ እንዳዓበየ ከይዱ ክሳብ ፍርያት ክበጽሕ ይኽእል እዩ ማለት እዩ። እንድሕር ደኣ ከምዚ ዓይነት ምርኢት እንድሕር ዘየለ ግን፣ ከምዚ ናይ ኮሮና ኣቋሪጽዎ ዝነበረ፣ ወላ እቲ ሰብ ክሰርሕ ዝፍትን ሞራል ስኢኑ እውን ደቋርጾ ኣሎ ማለት እዩ። ከምዚታት ክህሉ ከሎ ግን ብርትዐ ይህቦ እዩ ነቲ መሃዛይ። ፍርያቱ ንኸላሊ፣ ዝጎደሎ ነገር ካብ ርእይቶ ናይ ሰብ ረኺቡ ከመሓይሽ። ምክንያቱ ዝተፈላለዩ ዓይነት ሰብ እዩ ዝመጽእ ኣብዚ። ኣነ ዝብለኮ ንቐጻልነት ጽቡቕ። ካብዚ ንላዕሊ ክንቅጽል፣ እዞም ካባይ ዝንእሱ ካባይ ተማሂሮም ከምዚ ክሰርሑ ኣነ የማኸሮም ማለት እዩ። ኣብዚ ዝተኻየደ ምርኢት ንኣሽቱ ተምሃሮ ዝበለጸ ሓሳብ ሒዞም ክቐርቡ ተዓዚብና ኢና። በዚ ምኽንያት ድማ ብወለዲ ዝበለጸ ምትብባዕ ተገይሩሎም ካብዚ ዝበለጸ ስራሕ ሒዞም ንኽቐርቡ ክጽዕርሎምን ኣብዚ መደብ ዝነበሩ ዕዱማት ካብ ዝገለጽዎ እዩ። ብተወሳኺ ኸኣ ነቲ ዝቐረበ ስርሓት ቀጻልነት ንኽህልዎ መታን ኣብ ባይታ ውዒሉ ኣብ መዓላ ዝውዕልሉ መንገዲ ንኽጥጥሓሎም እውን ገለ ካብ ለበዋኦም እዩ። ኣብ መወዳእታ ናይዚ ምርኢት ጽምብል ከኣ ነቶም ዝቐርቡ መንእሰያት መተባብዒ ንኽኸውን ተባሂሉ ንዕዉታት ዝተፈላለዩ ሽልማት ተዓዲሉ እዩ። ኣብዚ ናይ ሽልማት ጽምብል እውን ብዙሓት መደባት ነቲ ጽምብል ዘድምቑ ኣቕሪቦም እዮም። ገለ ካብቲ መደባት ድማ ዝተፈላለዩ ደርፍታትን ውድድራትን ንዝቐረቡ ስርሓት ዝገልጹ ግጥምታትን ዝሓቖፉ መደባት ብምንባሮም ዝያዳ ጽባቐ ኣልቢስዎ እዩ።